الله كما يقولكم جابير مسجن كبرنا أملاقنا يهون لما أنت قاني جابير تبلنا له كم تيجي حل فسنبت استمهرنا يو جابير نلبنا استزاربه لما أنتون كمو نعنا زخون قال نمت بعنا نقدمت مسجامنا مغنيات زخوننا قال جابير الله أمين ده alright نسألمون أبقى أملاقنا حل فينا እስኪ ንእግዚአብሔር ሓንቲ ቃል ክትዛረበኒ ንበሎ ሓንቲ ቃል ነዊሕ ናይ ዝተዛረብና ኣይኮነን ብዙሕ ናይ ዝገዓርና ኣይኮነን እግዚአብሔር ግን ናብ ልብና እተኣቱ ሓንቲ ቃል ከምቲ ዝናብ ንምድሪ ከየስተያን ከየጥለላን ናብ ጎይታ ዘይምለስ كم خاك على جابير نلبنا خيت زاربو أي ملس أبتن إن زاربن أبو قال جابير من تخن سمع دهاي جابير من تخن سمع دمس جابير من تخن سمع قلت أنا مسكنا كلنا لازم تخابت مسكن جاك جابير أبو أبقى الكاخت قلت الله نسلي علونا أنا زبل كايو مستير خجلت مغنيات معباي ابنتنا مغنيات مهنات محبرين زخنا قال جابير كتبنا نصلي علونا منفسك ما اكلنا هياوخون بمنفسك تزاربنا نلبنا سخان نغانكو ناذننا نسخا اسمعيو وابو ازغال زنكو لاي نهيوت منتك خننا قال كارخيبنا كنبلعو منتي حيلي منتك خننا نمعياي قلبت منتك خننا بشم يسوع كريستوس نصلي علونا نبارك خاون دغفو بنجر كله سمك يبارك امين ايش እግዚአብሔር ይመስገን زحلف سنبت جمرنايو ارست نيرنا نسو غاني كتوسخلو ايخا زبل تمرت رينا نيرنا زحلف كتوسخلو ايخا اتي نوسخلو انكون لاي اتي نبيت እግዚአብሔር إلنا النوازو ገንዘብ اتي نمحبر أملاخ بفاينانس سبورت المقبار النقبرو اكتيفيتي نعو كنوسخلو إنا مالتي إذن أي بحكي ناي إمنت نجاريو ناي أملغو نجاريو ناي عبيت نجاريو كابتي حنسا دسما معنا كومفورتابل نغنولو كابو كنوص علينا كنعبي كنلوط انتراوخينا مالتي ناي بحكي إذا رسيزن كلاي ناي بيرسونالي نخومي يكوينني ناخذكم كمون امنتن نمخنيات معباين مخنيات كخونكم تسفاي قبر زحلفه خمس رانا يوغنام قند مبغسينا خب قداماي ملختي زينا موال مالتي معرف اسران كلتن تقسي 14 كاوي يزبغس قلطفي لنا خم بوبيمو مراف إسران كلتن إزي أتي تخونتات داويت بيت أملاخ كسرح مسدليه كن حجي تابوت إجابير سي أب دنكوان يزغمت نيرو دنكوان مالتن كولاي تيندا مالتي نيشتي تيندا بقربت بجلس سرح تيندا أبكم يزغمت نيرو ده هارجن داويت أنا أبكم يزبسله بيت دانا بركو خلو خزي إزي تابوت إجابير جناس أب تيندا كقمت نو أنا بيت نجي أبير كيس راح كله نعينتي سلامته أهبني المزمورات ترى كوميدي زميرو نعينتي سلامته أهبني بدهريو نتابيت أملاخ المسرح زاد اللي زبله كل نبرات بزح نبرات وركن برورن حاتينن أنشيتن كل زاد اللي زبلن كل مسعكبة تام مسرح جن نودو سلمون سلستوهبت نو سلمون ودو تسويعو زبالو نجر نيرو نسوي خاطر عندي مبجسينا نيرو مالتي زي أبكال عايزينا معرف قدامي زينا موال معرف إسران كلتن كاب تقسي 14 كم زي لهم إنه غايلو داويت الزارب دلو داويت إن سلمون ودو إنه غام بتشينك أتاي نبيت إجزابير زخون 100 شح تالنت وركن شح تالنت برورن عدالهم بمنتهى جرا بتشينك أتايلو زي بكا أنا شقوق عندابلكو نرأسي يتعامل خيبولكو أنا تصبغو كاميراتكو نتي بيت إجابير المسرح جنا بتشينك أتاي ببزح شقوق مالتيو كم زيجر اللوخيلو تعم زيجرمي شو أنت اليوم
أسرز حسين كأبزح لزخانة ميزان يبلون أعجا وأمان كأدالهم قبل علزي نسخة ما كتب السخلو إخايلو نسلمون قبل علزقة نسخة كتب السخلو إخام كمتي أنا سقى عندزي دوات أخو كذا عندزي contribute دجابركون مهنات إذا محبرزي مهنات سام بيتك جابير نسخة كلها جدل لكاو نسخة كلها تنبذل لنا خا جدل لنا نعوها نتناتنا جدها كنو السخلينا أبتي already تواتي يزلو أبتي نواتي وزلنا أبتي محبر أملاح كندقفه لعل تحت النبل لنا قبل عليو نعو أنت خنجبرينا إلا كن وسخو إنا زحلفة ناي أبراهام أبنتي نامتينا نيرنا أبراهام أبكينات كيدو نودي حاو لوط كدحنو نبكينات مسكدم أو مركو ماريخو كملس كله ملكة أديق كم سرخبو ملكة ملكة أديق كلاي كابتي ماريخو وزن بره مركو عشرو خمسة حورينا سلمنتاي عشر هيبو إلنا خاري إنا نيرنا قال خابتي مغنياتات حدا 4-5 مغنياتات إنا نيرنا شعو تقدم أي مغنيات أتي ملكة أديق إن أبراهام كرخبو خلوزي مجمرتا مسرائيو والحين تخيل تزاربو انجيران وينن نا أبراهام هيبو نتي أبكينات زوا على أبراهام أبدخام زول أبراهام أبزح قلت أتع زوا على أبراهام نعو نفسه زرقف مقبي مستن الدليلو حنباشان وينن هيبو أزغاني ملكت نايتي دحار قويتا أمسكال دمو زفسلنان سقوخ أزغور رسلنان ويكاني اتناي قدوس قربان سرعات قداماي ملكتو 5 برخاري ناس لذي أبراهام نملكة أريق عشر كهبو خلوسي اتي قويتا سسوا له مسواتي نعو نرأيي بعلو قويتا خزارب كله بزعب أبراهام انتايلو أبراهام معالتاتا يريو تايقبرا تحقس غاني نجي أبير هيبو لك احنا غاني اتقداماي مغنيات نجي أبير نبيت أملاخ نعيو وانجيل نهبو لك قداماي مغنيات كالا يكونن اتي أمسكال زفاس سدمو نعو خنذكر كلنا اتي كبور دم اتي بواقع قمة زي كل دم مدحان بيسوس كريستوس رغبنايو نعو انت دا ذكرنايو بدحريو اتي ابجبانا زلو اتي غنزبنا ويتخال نبردنا بكل ما املاخ ينوسو دا امبر يبوزح هيكونن لاز قداماي نجر من تغنوهاب من تغبسحلنا من تقلمل زي كوناسي سلاز توهبنا اتي توهبنا وهبات كولاي سمايا وهبات كم زخنم منفسه وبركه بسمايا تباريخنا هنا سلاز نعو كاب تقبلنا اتمدراو نجر انت هبنا زبزح هيكونن الا نيرنا قالوا زرعنا يوم كلايم ابراهام تعويتو خمصو هولوسي ام بن سلازرودو اي جي ابير سلازرودو املاخ سلازرودو اي تعويتو سلازم ملاش نايتي املاخ زسلطلو مسلات املاخ ذهبوا عوت كلاي كابو كابت ماريخ وز نبره نجي ابير هيبو اذن كلاي نحنا بيسوس كريستوس ناب عوت زبل زمرحنا غويتا كاب زهلونا اتي ناب عوت سمرحنايو زسلطنا سراح ذهبنا هيوت ذهبنا طنا ذهبنا كل صبو ነገር እግዚአብሔር ذهبنا نعو ተመሊስና ከንህቦም ይግባዩ ይላን የርና ቃል እንኳን ላይ ንሱ ንጉስ ጽርቅ ስለዝሆነ ይላን የርና ንጉስ ቀንደ ዓላማ ላይ ንጉስ እንታዩ ንጉስ ይመርሐካም ያዕርፈካም ካብ ጽላእትካ ሕልወካም ኩሉ ሰናይ ዘበለኻኒ ይገብር ለከ ጎይታ እንኳን ላይ ንጉስና እንተዳ ኮይኑ ንሕና ኻኒ بسلام ننبر نعتو نوص نعرف علينا كم ملاش ناتو خا نايتي زنبرنا بهوت كاني زعورنا زلو جي ابير كم ملاشو خا بتي غنزبنا نجي ابير نغلغلو مالتي هرا ازي قال خابت زرعنا يوز حلفيو لما انت غاني قبل عليو نشتي كنا دغينا قال حنت ارستخاني قال حدا صحف مصحف قدوس زلو قال زانتا نعو علينا خا كنما هرينا ناي بحقي نعي بيرسونالي امنت مغنيات زخونني بزح تشالنج زغبرني ناخاتكم كمو تشالنج خغبركم يلي حسب كنمي نابتي نايلو ما انت ارسنا مخدنا قدما قرنطوس مراف 9 طقس 11 رينامم قدما قرنطوس مراف 9 طقس 11 باولوس يزرب ابزي باولوس انت يدبل اوف كورس باولوس بزعباتهم بونجيل زعيو بونجيل نونجيل لهم زعيوم بلو غزيم هيبوم زغلغلو ግን ካብቶም ዘገልግልዎም ዘለው ሕብረት ካብቶም ዘገልግልዎም ዘለው ምእመናን ካባታቶም ስጋው ነገር ክወሃቡ ስጋው ነገር ክረብሑ ይግባእ ኢሉ ይዛረብ እቲ ናይ መንፈስ ካብ ዘራእናልኩም ሲ ኢሉ ጳውሎስ እቲ ናይ መንፈስ ካብ ዘራእናልኩም ሲ ነቲ ስጋኹም እንተ ዓፀድናስ እዝዶ በዚሕ ኢሉ እቲ ናይ መንፈስ ካብ ዘራእናልኩም እቲ መንፈሳዊ ነገር ካብ ባና ካብ ተጠቀምኩም
نحنا تسقاو نجاركم أنت وصلنا دو بزيح إيلو بخلاص دراربام بيت أملاخ هنسا داليام مزمران كوفا بيلا مسارح موسيقى جرام منابر ملي أجز بيت كي قرنا موقتنا جبرت كي زحلنا غاني كي زحلنا موقتنا جبرت كي موقنا مسحالنا زلوا بيت نتأكبنا أتيغا وتيغا سؤال كاتر ياخد ملص كنا عيكونن منفس أو نجر نتمجب كخو تصبوا نجر كأو ندار خب كخلقا تسقاو نجر كهيبكا نعو كهابكا هيلجس كخد كيد تبلّز ياخد خون دلخا مالتي حكي تقال تبلّز مش تذكر كانت مثل لازم بلّز عيكونن كم بلّز كأنيك على جاي بير نجرناني قارئان نرأسنا بحكي نبلّز مخرنا على جاي بير لازم إتي منفس أو نجر نبل علو زلنا بيت أملا كابو تسقاو نجرنا انتهبنا زبزح أيكونن يوحد كواد مالتي بحنس أقول لنا تاني باولوس أرجيمنت دارينا نزابيت أملاخنا ون لك تخيلا تخيل نجريا مالتي كابت زبل أخلو مادي أو نعو سيركايو نعو كيل عالكايو كتكيد جبو أيكونن تمليس كواد أني نتوم زجل جلو خازلو خزجل جلوم بتي جابير زبارخة كاسقاو نجر وكلاي نتي منفساو نجر زرب حكايو بو كتقلصو يجبو يويلنا نيرنا هراي جابير مسجن لما أنتي نيشتي نجر بزعباناي بزعبات كلاتنا نحسبو زلنا ناي هنسا بيت كريستيان مجزاء بيت كريستيان زبهال زلهم بزعبو نيشتي كزاربي بمود أتاقاني أتي عندنا لما عند خبلوز دلو أنا كان حالي فينا كان كلاي نجست معرف 10 دخلتم تقسيم 4 حموشتن أبو نجوس يؤس دبهال نا يهودا نجوس زنبرة إتا زنبرة بيت مقدس فريسام بزوحهم كلاي عنيا نيرا مالش إزي نجوس إزي ودي شو ما أنت عمد كله نجوس كينو يؤس دبهال إتا بيت مقدس فريسا بزوح نجرا تبالشوا بق درجة نبمعنا وقصة قريبان يرام اتقدم يجي أبير أبلبو زنبرو نجر انتهي ينتهينا جنا نزا محبر نتا بيت أملاخ نعم كتهنس كم زلوا كتسجن كم زلوا كتسجن تغينا جنا كل شيء انتهي كدليو انتهي كدليو جنزب كدليو مالتيو كم يجرو اتجنزب كم زا أكبو أو تصحيح لنا لهم قلت في النهر رأينا معرف 10 تقلتم قدام أي نجست سوري كلا أي نجست معرف 10 تقلتم وتعالى ربزي الرأي يؤس دمام نتوم كهنات كله اتي نبيت إجزابير زعتو التقدس جنزب زم حلالف جنزب نفس وكف ناي جم نفسي ذهبو جنزب أتي لبو زدفو سب نبيت إجزابير يلو زمس أو كله جنزبن أتوم كهنات نفس وكفهم ككاب زفلتهم يوصلو أمو نساتهم نتي فراس اتابت أبقى الترخب زبالة كله فراسة يتسجنوا بلو ميلو تقص 4 قربت عمق إلنا هالرئينا تقص 4 تنتهي دلهم كله اتي التقدس جنزب نبيت مقدس أمت ويلو انتهي زغونا جنزب التقدس جنزب التقدس مالتي مالتي زتفليه مالس لذي اتهزبي بمولو تمحبر نأملاق يلو زقدسوا جنزب الله مالتي تنستقدس جنزب مكولاي 3 عينات مخانن أو قليس وانا لهم قدامي تنتهي لهم زفل جنزب لهم سوري زت حلال في جنزب لهم أبتنا إنجليش دكتور يعني تقصر بعد أبتنا إنجليش أو أمتى هذا ولا الرأي 3 عينات جنزب أبتنا إنجليش بنذكر الرأيين أبتنا قدامي بتقرني أنت هاي والله زت حلالف جنزب له إزي زت حلالف جنزب مالت أتي ناي مبتع جنزب مالتي ويكا فو تجبره بلاجي تجبره أنا نخلي كم زي يرى كهبة زبها الجنزب مالتي كلاين كلاين نفس وكف جم نفسي ذهبوا جنزب كايلو والله إذا غاني ناي سنسس جنزب ويكا أنا كوتر حزبي جنزبي بحال بخلاص زراربا
نهنسا بيت مقدس زخون جنزب نفس وكف سب يواصل نيربت جزيتي كن رأينا رحاني زيناي جم ويك أنا سنسس ناي قصرة حزبي جنزب يبلو أبتغال سالسايم كلاين أتي لبو زرف أو سب نبيت إجزي أبير كهبيلو زمت أو جنزب كأيلو لازم نيرينا لنا سلسلة تقدماي تنا جم جنزب دبلنا زيناي مبسع عمالتيو تقال أي أتي ناي مقدس بيت مقدس زمت أو جنزب نفس وكف سب كم سو زلوا إيزي سالسايم كلاين أتي كأو حليفو لبو زملاء على سب بقى هم قال أنت الآن قراتو كرياتو له بقى ده حاسبه جنزب راح نجي أبير كهوبي أي بالمالتي أنت الآن زي حاسبه بوناس رقيبه ويدا زي حاسبه تايزبال وتسليته مش بروموشن ترقيب كاريو ويون بقى ده حاسب كاي بزح دبلة تاكس ريفان ترقيب كاريو ويقال بقى سوقا فرقون نجي أبير كهوبي زبل مالتي ثلاث عينات عتاوين يرو مالتي بحس أقول لنا أجيت قداميتي بتقصي راح نجمرينا بتام بتاناي بيت مقدس جنزب بيت مقدس تباهيل زواج جنزب إزي أبدأ ساعات معرف ده نبدي تيلز كنا أتو أقول لك نقولكم ما تيجي معرف أساس شوعته ترارينا قويتا بيتروسنسي وعيت خفل إندي خان بيت مقدس زخون توقويلمو قويتا خان بيتروس سايلو إذا كان بتبحر أتومو عسى خمس عندي أو شيء خابت عسى أفوق فتو أو سنتيم كسر حكي بو غيرك نعين أخان كفل النايلو إذن تايو إتأت تسري حزن برد بيت المقدس إسا متسجني جنزب اللي أيو أو دوت كله وزايتات إتهز ببعلي يسمع قلهم نابنت أما عن كل تجزي مسواتي يجبر يعني نقول نمشيت المسوات له أو خاشعو دحرد ويز بقي كلي مالتي نزين إنما عاد تجبر وزايتات ما نغفر لهم أبتا بيت المقدس 24 ساعات كبره زلوا طواف له حكيت هاي زبالتي تي شوعات كستاي زلوا ياب كانديل كبره زلوا أوز مت زيتي تي تزبلت زيتي ناي أوليفيو ناي أولي نوعو جنزب اللي كتجوزهم نفس وقف معلتي كجبره زلوا بزوج أكتيفيتي اللي أبتي هنسا نزوق اللي بغمي يوازع عند رأينا نفس وقف سب ود إسرع عمد زبلن لعليون ود إسرع عمد زبلن لعليون أبكر مجزي أبير كقرب كله المسيح حقيقي لهم أبكر مجزي أبير كقرب كلهم نفس وقف سب ود إسرع عمد لعليون فرقي الشكل برور حيزو يمسائله السوق أنا أنت يكبره نجي أبير أب عمد مالتي أب عمد نفس وقف سب ود إسرع عمد زمل ود إسرع عمد كله أتكواجع زخيل أتي برد على العلو أنصارتهم زموتهم زنورو تلاتي كواجع زغيل مالتيو حزب كن ميجي أبير كقرب له كن من تاي أتاوي بزي قدس نفعلي حصيري نوحدي بزي قدس نفس وكف سب أب كن ميجي أبير كلاتنا معارس لزخنا أتمفسها بيت كلاتنا معار نقل قللوس لزخنا مالتي تي أرجمنت نفس وكف سب أب كن ميجي أبير مسيو أزي فرقي شكل برور كهب يجيبوا أنيرو إذا كان من تاي تغير نمهنسا بيت مقدس نتسجنيون نتي معالتاوي وسايتات زليون زبلة نوع كافر تجبرين يرو قال أين قلين حدثب يما باتعب كن مجابير أنا جابير كم زنت جير اللي وين كم زنت أنت رقيبة نأملاق نأتي زبارة عند بركات كم زي رقاك هو إيلو ما باز از personal مبسع مالتي ناتو غاني جابير مسقنا علو اتسب حزونا نبيت أملاق مزين يرو إذا خاني اتناي زت حلال في بالناي مالتي سالسا ينقول لي كم تعنتو يزبلكم سليتك بزح نجار دي حسب كي عاود ترى هايبك نجي أبير تمزين يرجع لازم بزي نجار زين إذا ما حضر أملاق كتهنس لازم نبرة يواس قدامي نتابيت أملاق كهانسا كتسجنا مسفقدم مسفتوا يجي أبير أبلبو مسنبرم نوتهم كهنا تسويعو إذا إن سلسته التقدس جنزب أم تسواني لهم قدامي اثنين تيمبل تاكس قال أي ناي فقد بليش اتي مبزعة مالتي ثالثا ينقول لي اتي بعلاقة فتيغة نجي أبير اتهبو ازي سلسين أم تسواني له كم زعزوم ندرس لازي محبر أملاق بمنتهى تكاير ترأينا بزي سلسيو نالباش حجي أبي حدش كيلان اثنين تيمبل تاكس تجيب عليه تجيب عن خالد قدايو جن كبحق أنت دارينا يو that's like the minimum the bare minimum it is واحدة كوات زلوا اتي تبعتها يزبل ود 10 عمت أبتا بيت أملاخ آتي وزقلقل ترى خوينو أو
ዝተጠመቀ ኣብኣ ድሕነት ዝተማሃረ ኣብኣ ቅዱስ ቁርባን ዝቆርብ ኣብኣ ዝዝምር ኣብኣ ከዓኒ ዝዝመረሉ ዘገልግልን ዝግልገልን እንተዳ ኮይኑ ሚኒመም ክወጾ ክኸፍሎ ዘለዎ ኣለዎ ማለት እዩ ግን ንምንታይ እሱ I don't know እስገርዋን ነው ግን ከም ሓሳብ ግና ከምኡ ክህልወና ከምኡ ዝብል ልቢ ክህልወና ግና ቃል እግዚአብሔር ነግረና ማለት እዩ እዚ ከምታ አንቶ ይዝበልኮ ሃብታም ዲኻ ድኻ ዲኻ ብዘይ ገድስ ማለት እዩ ስለዚህ በአር በዚህ ሰለስተ መንገድ እዚ ኣብ ልብና ጌርና ናብ ቤት አምላክ ክንመጽእ ነታ ማሕበር አምላክ ንምህናጽ እንኳን ላይ ክንተገህ ይግባአና በቲ ጎይታ እኳ ከይተረፈ ካብ ኣፍ ዓሳ ዝኸፈሎ ግብሪ ወይ ተጎ ቤት መቅደስን በቲ መብጽዓን በቲ እግዚአብሔር ዝባረኸና በረኸትን ማለት እዩ ሃራይ ክብሪ ለእግዚአብሔር ይሁን ባንጻ ዶለና ሃራይ ዘጸአት ምዕራፍ 30 ካብ ጥቅስ 11 ኸይድኩም ዳሕና ኣብ ገዛ ራእይዎሞ እዚ ዝብለኩም ደለኹ ናይ ገምጋም ነፍሲ ኣብኡ ተጻሒፉሎ ሙሴ ተጻሒፈሎም ማለት እዩ ዘጸአት ምዕራፍ 30 ካብ 11 ስጋብ 16 ግዜ ከይከደና ግና ናብ ወዳን ሕጂ ኣይከይድኒ ለሞዓንቲ ኣብ ልዕልቲ ዝሓለፈ ናይ አብርሃም ዛንታ ዝራእናዮ አብርሃም እቶም ክልተ ነጋውስ መጽየሞ ተሓደ ንጉስ መልከጼዴቅ እዩ ተሓደ ካ ንጉስ ሶዶም ይነሩ እቲ ንጉስ መልከጼዴቅ ንዕኡ ዝኸውን ህያብ እግዚአብሔር ሂቦ እቲ ንጉስ ሶዶም ካኒ ነኖ ገንዘብ ኩሉ ንዓኻ ውሰዶ ኢልዎ ግን አብርሃም ነኖ ገንዘብ ካይደልኔ ናይ ዓለም ገንዘብ ናይ ረክሰት ገንዘብ አይደልኔ እስኻን ገንዘብ ካን ካባይ ረሓቕ ኢሉ ነቲ ገንዘብ ክውስኸካ እየ ዝብሎ ዘሎ ንዕኡ እንታይ ገይርዎ ሪጀክት ገይርዎ ነቲ ገንዘብ ክህበካ እየ ዝበሃለሉ ዘሎ መልከጼዴቅ እንኳን ላይ ኤምብሬስ ገይርዎ ንዑኻ ሓቂፍዎ ማለት እዩ ምናልባሽ ንአብርሃም እቲ ምስ መልከጼዴቅ ዝነበሮ ዝርርብ ንአብርሃም ጎዲልዎ ክመስል ይኽእል እዩ ግን ናይ ብሓቂ አብርሃም ምናልባሽ ገንዘቡ ጎዲሉ ክኾን ይኽእል እዩ እቲ ሰማያዊ በረኸቱ ግና ኣጸቢቑ ይበዚሕ ነይሩ ድሕሪቲ ዝነበሮም ዕላል ምዕራፍ 15 ዘፍጥረት ተዳሪናዮም ብድሕሪ እዚ ከዓ ይብለና ቃል እግዚአብሔር አብርሃም እግዚአብሔር ንአብርሃም ተገልጸሉ ክባርኸካ ከም ከዋኽብቲ ከብዛሓካ ኢሉ ከዓኒ ተስፍኡ ከም ዝሓደሰሉ ዝሓለፈ ርኢና ነርና እሞ ዓንቲ ንሪኦ ኣርእስቲ ከዓኒ ናይ ኤርምያስ ይክኸውን ኤርምያስ ምዕራፍ 32 ዳርጋ ብምሉእ ክነንብብ ኢና ኣዝዩ ነዊሕ እቲ ክስታይ ግን ካብ ኣነ ዝዛረብ ባዕሉ እቲ ጽሑፍ ተዛረበ ይሓይሽ መስለኒ ንሱ ብሓንሳብ ኮይና ክነንብብ ኢና ኤርምያስ ምዕራፍ 32 ካብዚ እንሪኦ ነገር እንኳን ናልባሽ ኣሴ ሳብታይትል ነታ ግራት ዓድጋ ዝብል ነገር ኢና ንርኢ ማለት እዩ ነታ ግራት ዓድጋ ወይ ነታ ህንፃ ቤት መቅደስ ግዝኣያ ወይ ነቲ እግዚአብሔር ኣብ ልብኹም ዘንብሮ ዘሎ ዝኾነ ይኹን ነገር አምላኽ ግበሮ ዝብለካ ዘሎ ንዕኡ ግበሮ ማለት እዩ ብኻልእ ኣዘራርባ ኣገልግሎት ክኸውን ይኽእል እዩ ወይ እውን ዓብ ነገር ቪዥን ትርኢ እሞኒ እዚ ገብሮ ክላ ደሓነ ኮሎኔ ወይ ገሌልካ እንትርኣኒ ርእስኻ ተድንን ኣለኻ ኮይንካ ቃል እግዚአብሔር ሎማዓንታ ክብለና እዩ ንዕኡ ግበሮ ነታ ግራት ዓድጋ ነቲ እግዚአብሔር ኣብ ልብኻ ዘንበሮ ንዕኡ ግበሮ ምናልባሽ ዋላ እኳ ከቢድ እንተመሰለ አንጻር ዓቕምኻን አንጻር ትሪኦ ዘለኻ ኩነታትን አንጻር ጅቦኻን ዋላ እኳ እንትኾነ ንዕኡ ግና እንታይ ግበሮ ሃራይ ኤርምያስ ምዕራፍ 32 ካብ ምዕራፍ 1 እስካብ ምዕራፍ 2 እቲ መእተዊ ክንሪኦ ኢና ብጣዕሚ ዝገርም እዩ ኤርምያስ እቲ በኻያይ ነቢ ተባሂሉ ዝፍለጥ በኻያይ ነቢ ኩሉ ሻዕ ይበኪ ጥራይ ነይሩ ዝበኸሉ ምክንያት ከዓ እንታይ ነይሩ እቶም ኣብቲ እዋን እቲ ዝነበሩ ህዝቢ ኣምላኽ ንእግዚአብሔር ኣይግዝእዎን እዮም ነይሮም ብዙሕ ሕማቕ ነገር ገብሩ ስለ ዝነበሩ እግዚአብሔር በቲሶም ዝገበሩ ሕማቕ ነገር ናብ ምርኮ ባቢሎን ይሕሊፉ ከም ዝህቦም ባቢሎናውያን ዝበሃሉ ኣዝዮም ሓያላትን ኣዝዮም ሕሱማትን ሰባት ካብ ባቢሎን ዝበሃል ቦታ ማለት እዩ ኣብኡ ንግስነት ዘለዎም ነቲ ኣብቲ እዋን ዝፍለጥ ዝነበረ ምድሪ ንብሙሉእ ዝቆጣጠሩ ዝነበሩ እዮም ኣዝዮም ሓያላት እዮም እስራኤላውያን እንኳን ላይ ብፍላይ ኣብዝኻ ይሁዳን እስራኤልን ኣብ ክልተ ተመቂሎም ስለ ዘለው ይሁዳ ከዓኒ ኣዝያ ንእሽተይ መንግስቲ ኣዝያ ንእሽተይ ህዝቢ እዮም እዚ እዞም ባቢሎናውያን ናብኦም መፅኦም ክወርዎም ማለት እዩ እዚ ብሙሉእ እቲ ኣብ መሬት ይሁዳ እዞም ባቢሎናውያን ወሪሮም ሒዞሞ ኩሉ እቲ እስራኤላዊ ብኩሉቶም ኣይሁዳውያን ኣምታይ ተኣኪቦም ኣብ ኢየሩሳሌም ጥራዮም ተኣኪቦም ደለው ኢየሩሳሌም ቀጽሪ ኣለዋ ሓቀይ መንደቕ ቀጽሪ ኣለዋ ስለዚ ብሙሉኦም ኣብታ ቀጽሪ ተቐፂሮም እዞም ባቢሎናውያን እንኳን ላይ ንኢየሩሳሌም ከቢቦማ ከዕንብዋ እዮም ተሓስቡ ደለው ማለት እዩ
بمولؤ أتي مريتهم جراتهم كال تلباقيهم دبع لالوز نبرة لستات بمولؤ بابلوناوያን ገዚኦም ሞልዎ በዚ ጊዜ ባቢሎናውያን ሒዞሞ ሓውን ዲዶሞ ኩሉ ያዕለሞ እዮም ዘለው ዳዊት ኤርምያስ ኣብቲ ዋንቲ ዝነበረ ንጉስ ጽርቅያስ ዝበሃል እዚ ንመጻካ ዘሎ ሰራዊት ኣዝዩ ዓቢ ሰራዊት እዩ ተዋጊእካ ኣይትኽእሎን ኢኻ ተተማርኽካ ይሕሸካ ኢሉ እግዚአብሔር ዝሃቦ ቃል ነጊርዎ ኤርምያስ እዚ ምስ በለ እቲ ነቢ እቲ ንጉስ ኣይተሓጎሰን ንጉስ ጽርቅያስ ኣነስ ክማርኽ ኣነስ ኢለይ ክህብ ነኖ ኢሉ ሓሪቑ ንኤርምያስ ከም ተኣስሮ ኣብኡ ከዓኒ ብዙሕ ከም ዘጋፍዖ ንርኢ ማለት እዩ እዚ ደሓን ክንሪአና ቀሲልና እቲ ኮንቴክስት ዝነግረኩም ዘለኹ ባሓንሳ ዶ ኣለና ባሓንሳ ኣለና ዶ እሺ ትርዳእኩም ኣላ ዘዛንታ ሃራይ ጥቕሲ ሓደን ጥቕሲ ክልተን ብዙሕ ኢና ክንንብብ ፔይ ኣቴንሽን እቲ ኣብ መበል 10 ዓመት ግዝኣት ንጽርቅያስ ንጉስ ይሁዳ ንነቡከደነፆር ከዓ መበል 18 ዓመት ግዝኣቱ ካብ እግዚአብሔር ናብ ኤርምያስ ዝመጸ ቃል እዚ እዩ ሽዑ ድማ ጭፍራ ንጉስ ባቢሎን ንኢየሩሳሌም ከቢቦም ነበሩ ነቢ ኤርምያስ ከዓ ኣብቲ ኣብ ቤት ንጉስ ዘሎ ቤት ማእሰርቲ ኣብቲ ወገፍኡ ተኣሲሩ ነበረ ኢሉ ሕጂ ኤርምያስ ተኣሲሩ እዩ ዘሎ እንታይ ኮይኑ ተኣሲሩ ዘሎ ነቲ ንጉስ ኣብቲ እዋን ዝነበረ ንጉስ ጽርቅያስ ተተማርኽካ ይሕሸካ ነቡከደነፆር ንጉስ ናይ ባቢሎን ኣዝዩ ሓያል እዩ ከጥፍኣካ እዩ ስለ ዝበሎ ማለት እዩ ስኻ ከዲዕካኒ ንሰራዊተይ ተፍርሖም ኣለኻ ንህዝበይ ተርዕዶም ኣለኻ ብቕድዓት ተኸሲሱ እዩ ተኣሲሩ ዘሎ ነቢ ኤርምያስ ኣራይ ስለዚ ኢየሩሳሌም እንታይ ኮይና ኣላ ተኸቢባ ኣላ ኣብቲ እዋን እቲ ምኽባብ ማለት ተራ ተኸቢብካ ኣለኻ በቲ ሰራዊት ወላ ሓንቲ ነገር የብልካን ካብተን ኣብታ ከተማ ኣብታ ውሽጢ መንደቕ ኣብን ካብ ዘለዋ ምግቢ ክትበልዕ እምበር ኣብቲ ግራት ከድካ ትዘርኦ የለን ኣብቲ ከድካ ጠለባጊዕካ ድውዕ ላሉ ዝነበራ ቦታ የለን ጠለባጊዕ ኩለን ክሞታ እየን ኣብኣ ተኸቢብካ ምናልባሽ ኣብቲ እዋን እቲ ከዓኒ ክባ ምስ ገበሩ ይፅበዩኻ ወርሒ 2 ወርሒ 3 ወርሒ ዓመት 2 ዓመት ተኣሲርካ ይኸስቕ ትብል ብጥሜትን ብፅምእን ኢኻ ትመውት ማለት እዩ ስለዚ እቲ ዝነበረ ኩነታት ኣዝዩ ክፉእ ኩነታት እዩ ማለት እዩ ኢየሩሳሌም ተኸቢባ ብባቢሎናውያን እቲ ዝፈልጥዎ ዝነበሩ ካልእ ኩሉ ዓዶም ከዓ እንታይ ኮይኑ ባሓዊ ነዲዱ ነይሩ ማለት እዩ ሃራይ ኣለና ዶ ሓንሳብ እንቅፅል ኢና ካብ ምዕራፍ ጥቕሲ 3 ስጋብ ጥቕሲ 5 ጽርቅያስ ንጉስ ይሁዳ ከምዚ ኢሉ ኣሲርዎ ነበረ ንኤርምያስ ስለምንታይ ተነቢኻን በልካን እግዚአብሔር ከምዚ ይብል ኣለው እንሆ ኣነ ነዛ ከተማ እዚኣ ኣብ ኢድ ንጉስ ባቢሎን ኣሕሊፈ ክህባይ ንሱውን ክሕዛዩ ጽርቅያስ ንጉስ ይሁዳ ድማ ርግጽ ኣብ ኢድ ንጉስ ባቢሎን ክወሃብ እዩ ኣፍ ንኣፍ ክዛረበዩ ኣዒንቱ ከዓ ዓይኑ ክሪኣ እየን እምበር ካብ ኢድ ከለዳውያን ኣይከምልጥን እዩ ጽርቅያስ ድማ ናብ ባቢሎን ክማርኾ ኣነ ክሳዕ ዝዝክሮ ኣብኡ ክጸንሕ እዩ ምስ ከለዳውያን እንተ ተዋጋዕኩም ኣይክቐንዓኩምን እዩ ይብል እግዚአብሔር እዚ ቃል እግዚአብሔር ንኤርምያስ ዝሃቦ እዩ እዚ ቃል እዚ ሒዙሉ ናብ ጽርቅያስ ለዝመፀ ጽርቅያስ ተቆጢዑ ንኤርምያስ ተገይርዎ ኣሲርዎ ኣራይ እዚ እቲ ድሕረ ባይታ እዩ ናብ ጥቕሲ 6 ክንሰግር ኢና ጥቕሲ 6 ኤርምያስ ከዓ ከምዚ ዝብል ቃል እግዚአብሔር ናባይ መጸ በለ እንሆ ሃናምኤል ወዲ ሻምሉ ሓው ኣቦኻ እዚ ሃናምኤል ዝበሃል ዘሎ ንኤርምያስ ሓው ኣቦኡ እዩ ሃናምኤል ወዲ ሻሎም ሓው ኣቦኻ ነታ ኣብ ኣናቶት ዘላ ግራተይ መሰል ምብጃው ኣለካ እሞ ተሻየጣ ኢሉ ናባኻ ክመጽእ እዩ ኢሉ ሕጂ ኤርምያስ ኣብ ኢየሩሳሌም ተኣሲሩ እዩ ዘሎ ኤርምያስ ግና ዓዱ ኣብ ኣናቶት ዝበሃል ዓዲ እያ ኣናቶት ማለት እንኮላይ ካብ ኢየሩሳሌም ከባቢ 3-4 ማይል ርሕቕ ኢላ ኣብቲ ከባቢ ኣብቲ ጎደቦድ ዝበሃል ኣብ ከምኡ እያ ኣናቶት ዝበሃል ዓዲ ሕጂ ኣናቶት ኣብ ኢድ መን እያ ዘላ ኢየሩሳሌም ካብ ተኸበበት ብባቢሎናውያን እታ ኣናቶት ዝበሃል ዘላ ዓዲ ኣብ ኢድ መን እያ ዘላ ኣብ ኢድ ባቢሎን እያ ዘላ ባቢሎናውያን ወይ ከዓኒ ንጉስ
መንሽ ሚሎ ነቡክድነፀር ንሱ ዝገዝኦ ዘሎ ቦታ እዩ ክሕዝዎ ከለዉ ነቲ መሬት ኮላይ ከም ዘቃጸልዎ ቃል እግዚአብሔር ዝነግረና ስለዚ ዳዊት ኤርምያስ ዓዱ ኣብ ዓናቶት ስለ ዘሎ ዓናቶት ዓዱ ከዓኒ ከም ዝተቃጸለትን ከም ዝባደመትን ከም ዘጥፍእዋን ይፈልጥ እዩ ግን እዚ ሰብኣይ እዚ ሓናምኤል ዝበሃል ናብኡ መፅዩ ስማዕ ኤርምያስ ኢሎም ግራት ኣላትኒ ኣበይ ኣብ ዓናቶት ክሸጣ ደለየለኹሞ ስኻኻ ቤተሰበይ ስለ ዝኾንካ ቀድም ናይ ምግዛእ መሰል ዘለዎ ቀዳማይ ቤተሰበይ ስኻይኻ ሞ ነዛ ግራቴሲ እንታይ ግበራ ዓድጋ ኣበይ ዘላ ግራት እዚኣ ኣብ ዓናቶት ኣብ ኢድ እቶም ባቢሎናውያን ዘላ ድፈረሰት ዝዓነወት ከተማ እሱ ከዓኒ ሎማዓንቲ ዶ ይነብር ጽባሕ ዶ ይነብር ዝብል ዘሎ እሱር ነቢ ኤርምያስ ኣብ ቤት ማእሰርቲ መፅኡ ከምኡ ዝብሎ ዘሎ ባሓንሳዶ ኣለና ኣራይ ስለዚ እግዚኣብሔር ኣቐዲሙ ብራእይ ከም ኢሎ እዚ ሓናምኤል ዝበሃል ዘሎ ሓወብኻ ክመጻካ እዩ ኣብ ዓናቶት መሬት ኣላትን ግዝኣያ ኸ ክብለካ እዩ ሽዑ ጥቕሲ 8 ከምዚ ይብል ሓናምኤል ወዲ ሓዋብኡ ድማ ከም ቃል እግዚኣብሔር ናብታ ወገፍ ቤት ማእሰርቲ መፅኡ ነታ ኣብ ዓናቶት ኣብ ምድሪ ብንያም ዘላ ግራተይ ኮታ ተሻየጣ መሰል ርስቲ ኣለካ ምብጃው ድማ ግቡእካ እሞ ንዓኣ ተሻየጣ በለኒ ኢሉ ዋ እንታይ ትገብር ሕጂ ድፈረሰ መሬት ደይራእኻዮ ጽባሕ ኣለኻ ዲኻ የለኻ እንደ ይፍለጥ እተን ዘለዋኻ ቁሩብ ገንዘብ ንዘይትፈልጦ መሬት ክትገዝእ ወይስ ንዕያን ሒዝካ ቁሩብ እንዳሸመትካ ንሎሚ ንጽባሕ ክትናበር እሞ ከዓኒ ኣብ ዘይተፈልጠ አንሰርቴን ዝኾነ ኩነታት እዚ ባቢሎናውያን መፅኦም ዘዕንውን ዝማርኹን ዝቐትሉን ኣብ ዘለውሉ ማለት እዩ ሽዑ ኢሉ ቃል እግዚኣብሔር ሽዑ እዚ ናይ እግዚኣብሔር ቃል ምዃኑ ኣስተውዓልኩ ኢሉ ኤርምያስ እዚ ናይ እግዚኣብሔር ቃል ምዃኑ ኣስተውዓልኩ እዛ መሬት ክገዝኣ ከም ዘለኒ እግዚኣብሔር ከም ዝተዛረበኒ ፈልጥ ሕጂኻ ሰብ ዝመፅኻ ግዝኣ ያብለኒ ኣሎ እዚ ቃል እግዚኣብሔር ምዃኑ እንታይ ገበርኩ ኣስተውዓልኩ ሕጂ እምበኣር ነቲ እግዚኣብሔር ዝሃቦ ቃል ኤርምያስ ይእዘዝ ዶ ወይስ ኩነታት ርዩ ጅቡኡ ርዩ ኢኮኖሚ ርዩ ስራሕ ምህላውን ምህላውን ርዩ ናይ ጽባሕ ኩነታት ርዩ ንቃል እግዚኣብሔር ነቲ ዝገልጸሉ ቃል ድሓን እዚኣ ዝተሕለፈኒ ይብል ናይ ባሓቂ very challenging ዝኾነ situation ብጣዕሚ ኣዝዩ በዳሂ ዝኾነ ኩነታት እዚ ኤርምያስ ንባዕሉ ከምቶም ካልኦት እኳ ከማን ከይከውን ኣብ ውሽጢ ኢየሩሳሌም ብነፃ ዝዛውሩ ደለው ኣብ ቤት ማእሰርቲ ዝተኣሰረ ሰብ ካብታ መናድቕ ኢየሩሳሌም ውፅእ ተልካ ባቢሎናውያን ምሶምን ብልሖምን ጽበዩኻ ዘለዉ እታ ትበሃል ደላ ዓዲ ደይፈልጣን ደይረኣያን ግራት ኣላ ድያ የላን ዓና ድያ ዓነወትን ብዙሕ አንሰርቴን ዝኾነ ጉዳይ ግን ቃል እግዚኣብሔር ኢልዎ መጻካ ኣሎ ተቐበሎ ከፋብሎ እታ ግራቱ ኸ እንታይ ግበራ ዓድጋ ነታ ግራት ዓድጋ ኣራይ ሽዑ እዚ ናይ እግዚኣብሔር ቃል ምዃኑ ኣስተውዓልኩ ጥቕሲ 9 ነታ ኣብ ዓናቶት ዘላ ግራት ከዓ ካብ ሓናምኤል ወዲ ሓው ኣቦይ ተሻየጥክዋ እሞ ነቲ ገንዘብ 17 ሲቃል ብሩር መዘንኩሉ ኣብ መጽሓፍ ጽሒፈ ከዓ ሓተምክዎ ምስክር ፀዊዐ ድማ ነቲ ገንዘብ ብሚዛን መዘንኩ ነታ መጽሓፍ መሸጣ ነታ ከም ሕጊ ውዕልን ኮይና እተሓትመትን ነታ እትቐልዐትን ወሲደ ነታ መጽሓፍ መሸጣ ንባሩኽ ወዲ ኔርያ ወዲ ማህስያ ኣብ ቅድሚ ሓናምኤል ወዲ ሓወቦይን ኣብ ቅድሚ እቶም ኣብ መጽሓፍ መሸጣ እተጻሕፉ ምስክርን ኣብ ቅድሚ ኩሎም እቶም ኣብ ወገፍ ቤት ማእሰርቲ ተቐሚጦም ዝነበሩ ኣይሁድን ሃብክዎ ኢሉ ከመይ ዝበለ ናይ እምነት ሰብ ኤርምያስ ምስ መፀ ሓናምኤል ኮፍ ኣቢሉ 17 ሲቃል ብሩር መዚኑ ፌር ዋጋ ናይቲ መሬት ማለት እዩ መዚኑ ሂብዎ ካብ ዝገርም እንኳላይ እምነት ናይ ኤርምያስ ኣዝዩ ዓብ ምዃኑ ክገርም እዚ በቃ ድሓን ከም ዝኾነ ገይረ የለ ኺሉ ገንዘብ ጥራይ ኣይኮነን ሂቦ ልክዕ ከምቲ ኣብ ሰላምን ኣብ ጽቡቕ ኩነታትን ዝግበር ምሽያጥ መሬት ኣብ ቅድሚ ምስክር ፀዊዑ ሓቀይ ምስክር ትገብር ምስክር ጥራይ ዘይኮነ ከዓኒ እዚ ዝተወዓዓልካዮ ብጽሑፍ ተስምሮ ኣስፊርካ ፈሪምካ ኣቢልካ ትውድኦ ልክዕ ከምኡ ኤርምያስ ኣብ ቤት ማእሰርቲ ኮይኑ
ነታ ዜራ አያ ኣብ ትሕቲ ባቢሎናውያን ደላ ኣላዶ የላ እንደይትፍለጥ ዝነደለት ግራት ክገዝኣ ወሲኑ ከምቲ ቃል እግዚኣብሔር ዝበሎ ልክዕ ከምቲ እግዚኣብሔር ዝበሎ ደስ ተባዓሎም ልክዕ ከምኡ ከዓ ዳዊት ኤርምያስ ይገብረሎ ማለት እዩ ብሓቂ እንተ ሓሲብናዮ እዚ ነገር እዚ so strange ኣምላኽ ሲ ከመይ ገይሩ ከምኡ ዝብሎ ዘሎ ኤርምያስ ኣሎን የለን እንደይተፈለጠ ኣብ ኣፍ ሞት ዘሎ ኣብ ቤት ማእሰርቲ ዘሎ ብምሉእ ህዝቢ እውን ከምኡ ኣብ ክሳይድ ሕሎ ዘሎ ግራት ግዛኣ ክትብለኒ ካልእ እኳ ከይከውንሲ ዝበልዖ ሸጦ እኳ ከይከውንስ ግራት ግን እግዚኣብሔር ነታ ግራት ይግበራ ኢሎ ዓድጋ ኢሎ ኤርምያስ እንኮላይ ተኣዚዙ ሕራ ኢሉ ዓዲጉ ናይ ኤርምያስ ምእዛዝ ኣዝዩ ዝገርም እዚ ጥራይ ኣይኮነን ኤርምያስ ክንደይ ሻዕ እዩ ኣደነው ትንቢቱ ስኒ ብዙሕ ገንዘብ ክኸፍል እዩ ዝገብሮ ነይሩ ኮይኑ ስማዕኒ ኤርምያስ ከተንብቦ ከለኻ ንዓ ኤርምያስ ብሎ ንዓ ክልተ ዕትሮም ማሒዝካ ኺድ ነታ ሓንቲ ስበራ ኣብ ቅድሚቶም ክሳይ ብሎ ከይዱ ገዚኡ ይመፅእ ዕትሮ በቲ ዕትሮ ይንበ ገዚእኻ ኢኻ ትመፅእ ሓቀይ እንደገና ከዓ ንዓ ኤርምያስ ሻሽ ፅብቕቲ ሻሽ ገዚእኻ ምምፃእ ኣብቲ ማይ ኣጥሕላ ኣብኡ ከዓ ሽዑኡ እታ ሻሽ ተባላሸን ኣይተባላሸን ኣርእዮም ነቶም ህዝቢ ተባላሸያ ዝፀንሕ እሞ ልክዕ እስኻትኩም ከምኡ ተደኣኒ እቲ ንሓጢኣት ተገልግልለኹም ኮይንኩም ህይወትኩም ከምኡ ክባላሸዮ ብገንዘብ ሻሽ የገዝእ ንዓ ኤርምያስ ኣርዑት ግዛእ ኣርዑት ሒዝካ ምምፃእ ኣብቲ ኣርዑት እንኮላይ ከምዚ ጌርካ ርእዮም እግዚኣብሔር ነቲ ኣርዑትኩም ክሰብሮ እዩ ከምዚ ገይሩ ኣርዑት ካ ክትገዛእ ኣለካ ማለት እዩ ሕጂ ከዓኒ ኣይረኣዮ ኣየበሎኻ እንታይ ግዛእ ተባሂሉ ግራት ዘይሓርሶ ግራት ዘይጥቀመሉ ግራት ጽባሕ እንታይ ከም ዝኸውን ዘይፍለጥ ግራት ከድካ እንታይ ግበሮም ግዛእ እዩ ኤርምያስ ግን ብጣዕሚ ዝገርም እምነቱን እቲ ተኣዛዝነቱን እቲ እግዚኣብሔር ሕራይ ዝብሎን እቲ ኣብ ልቡ ዘንበሮ እሱ ከም ዝኾነ መሰስተ በዓለስ ድሕር ኣይበልን ሕራይ ኢሉ ከይዱ ኣብ ቅድሚ ምስክር ከዓ ገይሩ ልክዕ ከምቲ ዝግበር ስለምንታይ እዩ ከምኡ ገይሩ ከዓ ሽዑ ክነግረና እዩ ጥቕሲ 13 ስጋብ 15 ዘሎ ሕራይ ብሓንሳ ኣለና ምሽ እቲ ንባብ ይበፅሓኩም ኣሎ ዲ እሺ ፅቡቕ ኣሎ ጎይታ ባረኽ ሕራይ ጥቕሲ 13 እግዚኣብሔር ጎይታ ሰራዊት ኣምላኽ እስራኤል ኣብዛ ሃገር እዚኣ ኣባይትን ግርሁን ኣታኽልቲ ወይንን ከም ብሓድሽ ክሻየጡ እዮም ይብል ኣሎ እሞ እግዚኣብሔር ጎይታ ሰራዊት ኣምላኽ እስራኤል እዘን ጽሑፋት እዚአን እታ ሕትምቲ መጽሓፍ መሸጣን እታ ቅልዕቲ መጽሓፍ ወሲድካ ብዙሕ መዓልታት ምእንቲ ክዕቆርሲ ኣብ ኣቕሓ መሬት ኣንብሮ ይብል ኣሎ ኢሉ ንባሮኽ ኣብ ቅድሚኡ ኣዘከርክዎ ኢሉ ሽዑ እግዚኣብሔር ሓድሽ ተስፋ ሂብዎ ንኤርምያስ ተስፋኻ እንታይ ነይሩ ከምዚ ሕጂ ኮፍ ኢልካ መሬት ድገዛእኻ ዝተሰማምዓኻ ተዋዓዒልካ ኣብ ቅድሚ ምስክር ድፈረምካዮም ከምኡ ከዓኒ ሓደ እዋን ድሕሪ ዝተወሰነ ዓመታት ድሕሪ ነዊሕ ዓመታት ኣክሽሊ ልክዕ ከምኡ ኣብዛ ምድሪ እዚኣ ኣብዛ ሃገር እዚኣ ጥቕሲ 13 መጀመርታ እንታይ ኢሉ እግዚኣብሔር ጎይታ ሰራዊት ኣምላኽ እስራኤል ኣብዛ ሃገር እዚኣ ኣባይትን ግርሁን ኣታኽልቲ ወይንን ከም ብሓድሽ ክገብርዮም ክሻየጡ እዮም ከም ብሓድሽ ክሻየጡ እዮም እዚ ሙርኮ ባቢሎን ምስ ወሰዶም ኣብ ባቢሎን ጉዛኣት ባሮት ኮይኖም 70 ዓመት ምስ ተገዝኡ ድሕሪ 70 ዓመት ተመሊሶም ናብ ኢየሩሳሌም ምስ ኣተዉ ብድሕሪኡ ግራትን ቤትን ከም ብሓድሽ ክሸየጥን ክልወጥን ክጅምር እዩ ግና ስማዕ ኤርምያስ እዛ ድሕሪ 70 ዓመት ትግበር ተስፋ እዚኣ ምእንቲ ርግፀኛታት ክኾኑ ንስኻ ቀዳማይ ግራት ገዛኣይ ክትከውን ይሓተካ ኣለኹ እዩ ዝብሎ ዘሎ እግዚኣብሔር ቲንክ about it እስኩም ኣለኹም እቲ ኣርጊመንት ኣን እስኻ ከምኡ ኢልካ እንድኣ ተነቢኻ ኮይንካ ሓደ እዋን ቤትን መሬትን ኣብዛ ምድሪ እዚኣ ኣብዛ ሃገር እዚኣ ኣብ ኢየሩሳሌም ክሽየጥን ክልወጥን ኢልካ እንድኣ ተነቢኻ ኣለኻ ኮይንካ ቀዳማይ ሸያጣይ ቀዳማይ ገዛኣይ መን ክኸውን ኣለዎ ኢሎ ንስኻ ክትከውን ኣለካ ስለዚ እግዚኣብሔር ናይ ብሓቂ ኣብ ልብና እንድኣ ኣንቢርዎ ኮይኑ ሓደ እዋን ኣብዚ ክንገዝኦ ንሓስብ ዘለና ህንፃ ኣብኡ ዝጥመቑ ህፃናት ክህልውና እዮም ኣብኡ ብሓንሳብ ኮይና ክንዝምር ኢና ኣብኡ ብሓንሳብ ኮይና ካልእ ንህዝብና ነቲ ኣብ ኮሎምበስን ኣብ ከባቢኡ ዘሎ ናይ ኤርትራውያን ኢትዮጵያውያን ኮሚኒቲ ንዓታቶም ክንበፅሕ ኢና ዝብል ሓሳብን ሕልምን እንተዳ ኣለና ኮይኑ ሓደ እዋን ኣብ ኢየሩሳሌም ቤትን ኣባይትን ክሽየጡ ንብል እንተዳ ኮይና ቀዳማይ ገዛኣይ ናይታ ግራት ክኸውን ዘለዎ መን እዩ ንሕና ኢና ማለት እዩ እዚ ከዓ ናይ ብሓቂ ናይ እምነትን ናይ ምእዛዝን ውሳነ እዩ ማለት ንእግዚኣብሔር ኣሚንና ነቲ ኣምላኽ ዝሃበና ትእዛዝ እንኮላይ ምእዛዝን እዩ ሓንሳ እቲ ምእዛዝ ኩሉ ዲቴልስ ክንርድኦ ኣለና ማለት ኣይኮነን
ከይፍለጥና ዲቴይል ሲና ንእግዚአብሔር ንእዘዞ ብዙሓት ናይ ኣምላኽ ሰባት ከዓ ከምኡ እዮም ገይሮም እቶም ከምኡ ዝገበሩ እዮም ከማኒ ኣክቹሊ ኣብ ቅድሚ እግዚኣብሔር ዕዉታት ዝኾኑ እቲ እምነት ዘድልውን ኣብ ሪስክ ዘለዎ ውሳኔ ኣብቲ ሓደገኛ ዝኾነ ውሳኔ ኣብኡ እምነት ዘድልየካ እምበር ኣብቲ ጠጥዑሙን ኣብቲ ፀፅቡቕን ኣብኡ እምነት ዝበሃል ኣይድልን እዩ ስለዚ እምበኣር ናይ ብሓቂ ኣብዛ እዋን እዚኣ ድሕሪ 70 ዓመት ኩሉ ሰብ ምስ ተመለሰ እንተደኣኒ ኣብ የሩሳሌም ቤት መሬትን ክሽየጥን ክልወጥን እዩ ኢልካ ተነቢኻ ኣለኻ ኮንካ ኤርምያስ ቀዳማይ ገዛኣይ መን ክኸውን ኣለዎ ኢሎ ንስኻ ትከውን ኣለካ ንዓኣ ከዓኒ ኣብታ ቤት ማእሰርቲ ኣብታ ናይ መወዳእታ ህይወቱ ኮይኑ ከዓ ከምዚ ገብራ ነጊርዎ ማለት እዩ ብድሕሪኡ ነዚ ፅሑፍ እዚ ነቲ ምስክር ኣብ ክሌይጃር ኣብ ዕትሮ ወሲድካ ሕብኣዩ ኣቐሙጦ ፅቡቅ ጌርካ ኣቐሙጦ ምክንያቱ ምስ ተመለስካ ድሕሪ 70 ዓመት ምስ ተመለስካ ክጠቕመካ ስለ ዝኾነ ኣፀቢቕካ ኣቐሙጦ ኢሉ ንባሩኽ ነቲ ሓጋዚ ናይ ኤርምያስ ነጊርዎ ባሩኽ ከዓ ነታ ፅሕፈት መሸጣ ናይ ግራቱ ዓቂቡ ኣቐሚጥዋ ማለት እዩ ንድሕሪ 70 ዓመት ተገልግል ወረቐት እዚኣ ናይ ኤርምያስ እምነት ኣነ ብጣዕሚ ገሪምኒ ኤርምያስ ምእዛዝ ብጣዕሚ ገሪምኒ ጥቕሲ 16 ተዳሪእናዮ ኤርምያስ እዚ ኩሉ ክእዘዝ ከሎ ኤርምያስ እዚ ኩሉ ሕራይ ክብል ከሎስኒ ሕቶ ኣይነበሩን ማለት ኣይኮነን ሕቶ ነይሩዎ እዩ ከመይ ኢሉ እዩ ዝድኸውን ስለምንታይ ኻ ከምዚ ግበር ትብለንን ዘለኻ ዝብል ሕቶ ነይሩዎ እዩ ግን ካብ ሕቱ መን ይዓቢ ምእዛዙ ይዓቢ ካብ ሕቱ እቲ ዘምልኾ ዘሎ እግዚኣብሔር ይዓቢ ካብቲ ንሱ ኣዳሊዎ ዘሎ እንተታት ካብቲ ንሱ ክመፅኦ ዝኽእል ብዙሕ ደይፍሉጥ ዝኾነ ነገራት ካብኡ ግና መን ይዓቢ እግዚኣብሔር ይዓቢ ካብ ነቲ ኣነ ዘለኒ ሕቶም ነቲ መልሲ ሕቶይ ዝኾነ እግዚኣብሔር ንዕኡ ምእማን ግና ይቐለኒ ኢሉ ጥቕሲ 16 እንታይ ኢሉ እታ መፅሓፍ መሸጣ ንባሩኽ ወዲ ኔርያ ምስ ሃብክዎ ከምዚ ኢለ ናብ እግዚኣብሔር ለመንኩ ኢሉ ምስ ወድእ ኩሉ ነገር ምስ ወድአ ምስ ተኣዘዘ ሕጂ ኣብ ቅድሚ እግዚኣብሔር ክጸልይ ጀሚሩ ኣብኡ ነዊሕ ጸሎት ይጸልይ መቸም ከምዚ ጌርካ ዝረሓንካና ካብ ግብፂ ከምዚ ጌርካ ድመራሕካና ፀባን መዓርን ኣብ ተውሕዝ ምድሪ ሃብካና ገለ ኢሉ ክሳይ ይገብር ኢሉ ስጋብ ጥቕሲ 25 ዘሎ ፅሑፍ ጸሎት ናይ ኤርምያስ በቃ ድሕሪታ መሸጣ መሬት ብድሕሪኡ ዝጸለዮ ጸሎት ይዝነግረና ከምዚ ኢለ ለመንኩ ኢሉ መወዳእታ ጥቕሲ ክንሪአ ኢና ጥቕሲ 25 ደላ ናይታ ጸሎቱ ኢሉ ግና ሽዑኡ ኣታ እግዚኣብሔር ኢልዎ ኣታ እግዚኣብሔር ኣምላኽ እታ ከተማ ኣብ ኢድ ከለዳውያን ተዋሂባ ኸላስ ንስኻ ግራት ብገንዘብ ተሻየጥ ምስክር ከዓ ሓዘሉ በልካኒ ኢሉ ንእግዚኣብሔር ሓቲቶ ቅድም ትሕቱ ኣየምፀን ቅድም ብምእዛዝ ጀሚሩ ሓደ ግና ትሕቱ ካብ ጸሎት የእትዎ ብዙሕ ጸሎት ጽቡቕ ዝኾነ ጸሎት ጸልዩ ኣብ መወዳእታ ግና እቲ ምስ እግዚኣብሔር ዝነበሮ ቅርበት ከማን ይረአየካ ምሽ ኣታ እግዚኣብሔር ኣምላኽ ኢሎ እታ ከተማ ኣብ ኢድ ከለዳውያን ኮላስ ንስኻ ከዓ ግዛእያ በልካኒ ኢሎ ሽዑ ምላሽ እግዚኣብሔር ከዓ እንታይ ነይሩ ጥቕሲ 26 ሽዑ እነሆ ኣነ እግዚኣብሔር ኣምላኽ ኩሉ ስጋ ዝለበሰ ንዓይ ዘይከኣለኒ ነገር ዶ ኣሎ እዩ ዝብል ቃል እግዚኣብሔር ናብ ኤርምያስ መፀ ኣሜን እዚ ናይ ብሓቂ ንኤርምያስ ተስፋ ዝሃቦ ቃል ማለት እዩ ሕቶ ምስ ሓተተ እግዚኣብሔር መሬት ዘይፈልጦ መሬት ዝሓረረ መሬት ዝመውት ዘለኹ ሲ ግዛእዮ ትብለኒ ዘለኻ ምስ በሎ ዝሃቦ መልሲ ነኖ ከምዚ ጌርካ ኳዩ ከምዚ ጌርካ ኳዩ ሕጂ ተገዚእካዮ ሕሸካ ብሕሱር ኩሉ ሕጂ ሜቢ ወይ ድሓር ክኸብር ኳዩ ገለ መልታት እሱ ይኮነ ነይሩ ትመልሱ እታ መልሱ እንታይ ነይራ ናይ እግዚኣብሔር ኣነ ኣምላኽ ኩሉ ስጋ ምዃነይ እንታይ ክትገብር ኢኻ ፍለጥ ኣነ ኣምላኽ ኩሉ ዝለበሰ ስጋ እየ ንዓይ ዘይከኣለኒ ነገር እንኮላይ ወላ ሓንቲ የለን ስለዚ ኣብ ቅድሚ እግዚኣብሔር ናይ ብሓቂ እቲ ንሕና ነምልኾ ኣምላኽ እቲ ንሕና ንስዕቦ ዘለና ጎይታ መን ምዃኑ እንተዳ ተረዲእና ኮይኑ ኣብ ቅድሚኡ ዘይከኣል ዝበሃል ነገር ከምዚ የለ እንተዳ ተረዲእና ኮይኑ ለማዓንቲ ክንገብራ ዘለና ግራትና እንታይ ምግባረ ግራትና ምግዛእ ማለት እዩ እቲ እግዚኣብሔር ኣብ ልብና ኣንቢርዎ ዘሎ እቲ እግዚኣብሔር ግበሮ ዝብለካ ዘሎ ኣገልግሎት ክኸውን ይኽእል እዩ ዕዮ ኣምላኽ ክኸውን ይኽእል እዩ ካልእ ብዙሕ ነገራት ክኸውን ይኽእል እዩ ብፍላይ እንኮላይ ምዚ ሕጂ ክንገዝኦ ንብል ዘለና ማሕበር ህንፃ ማሕበር ኣምላኽ እሱ እውን ክኸውን ይኽእል እዩ ንዕኡ ግና እንታይ ንግበሮ ክንገዝኦ ንሃቅን ንዕኡ ግና ክንዳለወሉ ንሃቅን ከመይ
ሕጂ ለአሞት ኢኮኖሚው ካጽቡቕ ኣይኮነን ደሎ ገንዘብ ውሕደና ኣሎ ስራሕ ዝሕለና ኣሎ ካልእ ኣብ ብዙሕ ድሕገዙ ቤተሰብ ኣለውና ከምትለና ምሽ ያ ኣይ ነው ኩላትና ከምኡ ኣለና ግን እግዚአብሔር ድሳዕኑ ነገር የለን ቀድም ነታ አምላኽ ኣብ ልብና ዘንበሮ ንዑ ግራትና ምስ ገዛእና ብድሕሪኡ እንተ ጎዲልና ኮይኑ እግዚአብሔር ከም ዝምላኣልና ርግፀኛታት ኢና ስለዚ ማር እግዚአብሔር ከም ዝብል ቃል እግዚአብሔር ምላሽ ይቦን ኤርምያስ አራይ ክብርን አምላኽ ይኹን አድና ደማ ሓንሳብ ኣብ መወዳእታ ናይ ምዕራፍ 32 ክንከይድ ኢና ካብ ጥቕሲ 30 ምዕራፍ 32 ካብ ጥቕሲ ካብ ጥቕሲ 39 ስጋብ መወዳእታ ከነንብብ ኢና ኣብቲ ናይ እግዚአብሔር ምላሽ ብዙሕ እግዚአብሔር ዝህቦም ተስፋታት ነይሩ ድሓን ንዑ ክነጥሮ ኢና 39 ግና ከምዚ ይብል ንድሓን ርእሶምን ብድሕሪኦም ከዓ ንድሓን ደቆምን ክኸውንሲ ንሓዋሩ ምእንቲ ክፈርሁኒ ሓደ ልብን ሓደ መንገድን ክህቦም እዚ እግዚአብሔር ዝህቦ ዘሎ ተስፋ እዩ ንዕኦም ጥራይ ዘይኮነስ ንደቆም እንኳላይ ንኣምላኽ ዝፈርህ ልቢ ክህቦም ንኣታቶም ሰናይ ካብ ምግባር ኣይ ከይዝሓጥሲ ናይ ዘለኣለም ኪዳን ክኣትወሎም ካባይ ከይዘብሉ ከዓ ፍርሃተይ ኣብ ልቦም ክሕድር ሓጎሰይሲ ሰናይ ክገብረሎም ብኩሉ ልበይን ብኩሉ ነፍሰይን ብሓቂ ኣብዛ ሃገር እዚኣ ክተኽሎም እየ እግዚአብሔር ከምዚ ይብል ኣሎ ከምቲ ኩሉ እዚ ዓብይ ሕሰም ኣብዚ ህዝቢ እዚ ዘውረድክዎ ከምኡ ድማ ኩሉ እቲ ዘተስፈኽዎ ሰናይ ከውርደሎም ኣብታ ንስኻትኩም ሰብን እንስሳን ዘይነብሩላ ንከለዳውያን እተዋህበት ባዶ ዝበልኩምዋ ሃገር ኣብኣ ግርሁ ክሻየጡ እዮም ኣብታ ሕጂ ባዶ ትበሃል ዘላ ኣብኣ ግርሁ ክሻየጡ እዮም ኣነ ንምኽሮም ንምሩኻቶም ክመልሰሎም እሞ ኣብ ሃገር ብንያም ኣብ ከባቢ ኢየሩሳሌምን ኣብ ከተማታት ይሁዳን ኣብ ከተማታት ኣኽራንን ኣብ ከተማታት ጎልጎልን ኣብ ከተማታት ደቡብን ግርሁ ብገንዘብ ክሽየጥ እዩ ናይ መሸጣ ውዕል ከዓ ኣብ ቅድሚ ምስክር ተጽሒፉ ክሕተም እዩ እዚ እቲ ድሓር ዝመጽእ ሪስቶሬሽን ይኻ እቲ ድሓር ዝመጽእ ምሕዳስ ማለት እዩ ምስተኣዘዝና ሕራይ ምስ በልና ብድሕሪኡ ኻ እግዚአብሔር ዝህበና ተስፋ ሰናይ ከይገብረልኩም እዚ ኣይ ክዘሓጥን ኢልዎ ሕጂ ኤርምያስ እዚኣ ብእምነት ረኣኒ ተኣዚዝካኒ ንዓኻ ከዓ ሰናይ ካብ ምግባር ተይገብርኒ ኣይ ክዘሓጥን ዝሃብኩም ኩሉ ተስፋታት ከዓ እንታይ ክገብር ክገብሮ እግዚአብሔር ነዛ ማሕበር እዚኣ ዳሃባ ብዙሕ ተስፋታት ኣለና ሓቀይ ዝሓለፈ ኣብቲ ናይ ሸርችና ዌብሳይት ብዛዕባ ታሪክ ናይ ቤተ ክርስቲያን ዝብል ሴክሽን ኣሎ ኣው ርኢ ነይረሲ ተስፋ ሓውና ዘዳለወ እዩ እቲ ጽሑፍ ኣብኡ እግዚአብሔር ዝሃቦ ተስፋታት ኢሉ ኩሉ ብዝርዝር ጠቂስዎ ክርስቶ ከምዚ ዝበለና ክርስቶ ዝተነበየልና ከምዚ ኢሉ ሓደ ዝበለና ነገር ብዙሓት ሰባት ዝሃበና ብዙሕ ተስፋታት ኣሎ እግዚአብሔር ንዑ እንታይ ከገብሮ እዩ ክፍጽሞ እዩ ቅድሚኡ ግና እንታይ ክንገብር ኣለና ግራትና ክንገዛእ ኣለና ማለት እዩ ሓደ ዓርኪ ነይርና ኣብ ኣስመራ ከለና እንታይ ይብል ነይሩ ንኣምላኽ እንተ ደኣኒ ባድላ ግዝኣለ ኢልካ ወይ ባድላ ሃበኒ ኢልካ እንተ ደኣ ትልምኖ ኣለኻ ኮይንካስ ካረባታ ሒዝካ ክትጸንሕ ኣለካ ይብል ነይሩ ዓቂ ተግራትካ ካረባታያ ማለት እዩ ብኻልእ ኣዘራርባ ግራትካ ሒዝካ ትጸንሕ ብድሕሪኡ እግዚአብሔር ክበጽሑ ከሎም እስኻ ከዓኒ ምስ እግዚአብሔር ዘዳለወልካ ጽቡቕ ነገር ምስኡ ንቅድሚት ትስጉም ማለት እዩ ስለዚ ነታ ግራት ክንገብራ ኢና ክንገዝኣ ኢና ገግራትና ኩላትና ክንዕድግ ኢና ማለት እዩ እቲ እግዚአብሔር ኣብ ልብና ቢርዎ ዘሎ እቲ ክንገብሮ ኢና ኢልና ዘለና እቲ ኩላትና ከነዋጽኦ ዘለና ዝበልናዮም ሓለፋ ከማኒ ክንከይድ ኢና ንብሎ ዘለና ንዕኡ እንታይ ክንገብር ኢና ክንገዝኦ ኢና ቃል እግዚአብሔር ከምዚ ይብል ኣምላኽሲ ሕጉሳት ወሃብቲ እዩ ዝፈቱ ኢሉ ምሽ ሕጉሳት ወሃብቲ እዩ ዝፈቱ ብዙሓት ናይ መጽሓፍ ቅዱስ ምሁራት ብዛዕባ እታ ሕጉሳት ትብለላ ቃል ክዛረቡ ከለዉ እንታይ ይብል ኣብቲ ናይ ግሪክ ቃልሲ እታ ሕጉሳት ትብለላ ቃል ሂላሬስ ማለት ይብሎ ሂላሬስ ማለት ስኒ ከምዚ መስሓቅ ዓይነት ምሻሎ መስሓቅ ከምኡ ማለት እዩ እታ ቃልሲ ኣብቲ ናይ ግሪክ ቃልሲ ናብ ከምኡ ገጽ እያ ትኸይድ ሕጂ ኣምላኽሲ
ሂላሪስ ደሆን ወሃብቲ ዝፈቱ ማለት ይብሉ ታይ ማለት ይበቃላ ዝራረባ ክህብ ቆሎዚ በቃ አታይ ዓሻሪው ዘብል አይነት አዋሃባ ማለት እዩ አንተ ብልቡድ ዝገብር ደሎ ብልቡድ ሕጂ ግራ ድገዝእ ደሎ ዘብል አይነት አዋሃባ ዘብል አይነት ስጉምቲ እዩ ደስምዕ እብሉ ነይሮም እቲ እግዚአብሔር ዝፈትዎም እቲ አምላኽ ዝሕጎሰሉ ሕጉስ ወሃቢ መስሐቅ ወሃቢ እዩ ማለት እዩ እቲ እግዚአብሔር ዝሕጎሰሉ ሕጉስ ወሃቢ ግራቱ ኣብ ዝተኸበበት ኣብ ዝማደመት ሓዊ ኣብ ዝተተኮሰት ከተማ ዝገዝ እዩ ማለት እዩ እዚ ኸዓኒ ምልክት ናይቲ ድሓር ክመፅእ ዘለዎ ፅቡቕ ነገር እዩ ማለት እዩ አቀዶ አሜን ዶ ኩላትና ናይ በሓቂ በዚ ነገር እዚ ንእምነት ክኾነና በዚ ነገር እዚ ልብና ክልዓል እቲ እግዚአብሔር ንዓና ነንዕለቱ ዝብለና ዘሎ ኪነቲ ኩነታትናን ኪነቲ ሒደት ዓቕምናን ሓሊፍና ምእንቲ ክንርኢ እግዚአብሔር ዝዘክረና ዘሎ ማለት እዩ ኩላትና እግዚአብሔር ዝሃበና ግራት ንዑ እንታይ ክንገብር ኢና ክንገዝእ ኢና ክንዕድግ ኢና ማለት እዩ ብሩርና መዚና መሰኻኽርና ኣዳሊና ኣብቲ ቤት ማእሰርቲ ኮይንና ንዑ ክሳይ ክንገብር ኢና ካብ ዝገርመኩም ኤርምያስ ኣብታ ቤት ማእሰርቲ ኣትዩ ኣብታ ቤት ማእሰርቲ ከሎ እቶም ከለዳውያን ንኢየሩሳሌም ከይቦማ ዝነበሩ ማለት እዩ መፅኦም ናይ ኢየሩሳሌም መናድቕ ብምሉእ እንታይ ገይሮሞ ኣፍሪሶም ነታ ቤተ መቕደስ ሓዊ ኣንዲዶም ንኩሎም እቶም ህዝቢ ምርኮ ወሲዶሞም ኤርምያስ ከዓኒ ምስ ገለ ካብቶም ገለ ሸፋቱ ነይሮም ንኤርምያስ ጨውዮም ናብ ግብፂ ወሲዶሞም ኣብ ግብፂ ሞይቱ ኤርምያስ ግራቱ ኣይረኣያን ዓዲግዋ እታ ግራት ንእግዚአብሔር ተኣዚዙ ሕራ ኢሉ ገይርዋ ግን ግራቱ ይረኣየ ምሕዳስ ኢየሩሳሌም ኣይረኣየ ግን እቲ እግዚአብሔር ዝበሎ ተስፋ ነቲ ህዝቢ ኣበሲሩ ከይዱ ማለት እዩ ኣብ ግብፂ ሞይቱ ስለዚ ናይ ብሓቂ ኤርምያስ ንርእሱ ዘይኮነስ ነቶም ድሓር ክመፁ ዘለዎም ወለዶ እዩ ዘገልግል ነይሩ ማለት እዩ ነቶም ድሓር ክግልገሉ ዘለዎም ነቶም ድሓር ክህነፁ ዘለዎም ነቶም ድሓር ደው ክብሉ ዘለዎም ወለዶ ንዓታቶም እዩ ኣገልጊሉ ሓሊፉ ማለት እዩ ብምንታዩ ብብሩሩ ኣብ ዝፀግም ኩነታት ከሎ ማለት እዩ ግን ድሓር ከዓ ክሓስብ ከለኹ እዚ እዘን ብሩር እዚኣተን ኣብ ጅቡኡ ዝነበራ ወይ እውን ኣደነ ኣብ ዝነበረ እዩ እምበር ብዘየገድስ ምርኮ ተታሒዙ ናብ ግብፂ እንተ ዝእሰር ኮይኑ እዚ ተመሊሱ ምረኸበ እንዶ ነይሩ እንተ እምቢ ተዝብል ዕጭ እንተዝብል ነይሩ እግዚኣብሔር እዚ ስኻ ትብሎ ዘለኻ ግራት ኣይገዝኦነ እንተዝብል ነይሩ እዚ እተን ክገዝኣለን ተባሂለን ዝነበራ ብሩር እውን ኣይምረኸበንን ምክንያቱ ተታሒዙ ናበይ ክኸይድ እዩ ናብ ግብፂ ክኸይድ እዩ ስለዚ በዝኾነ በቲ እቲ ክስታይ ምጥፉእ ኣይምተረፎን ነይሩ ኤርምያስ ግና እንኳዕ ንእግዚአብሔር ኣኽቢሩ ተኣዚዙ ናብ ግብፂ ከይዱ ኣብኡ ከዓ ሞተ ትብል በታ ሓደ ወገን ናይ ብሓቂ እግዚኣብሔር እቲ ንዓና ዳልይዎ ዘሎ በረኸት ዓብዩ ክንእዘዞ ከለና ከዓኒ ዝመፀና በረኸት ዓብዩ እቲ እግዚአብሔር ኣብ ልብና ቢርዎ ዘሎ ግራት መግዚእና ዝኸውን ገንዘብ ሕራይልና ተገዛእናሉ ክጠቕመና እዩ ተዘይኮነ ከዓ ፕሮባብሊ ናብ ግብፂ ተማሪኸን እውን ከዳ ኮና እዩ ዓቀዶ መኪና ዝስበረካ ተሓምም ከሊልካ ዘይነበረ ኤክስፐንስ ዝመፅእ ኢንሹራንስ ኣደነ ብዙሕ ነገር ኣሎ ስለዚ በቲ እግዚአብሔር ዝሃበና ብኡ ካብቲ መንፈሳዊ ነገር ካብ ተረባሕና እቲ ስጋዊ ነገርና እንተሃብና ንሱ ዝበዝሕ ኣይኮነን ኣራይ ምዕራፍ 33 ከይዲና ኤርምያስ ምዕራፍ 33 ጥቕሲ ሓደ ስጋብ ጥቕሲ 3 ኤርምያስ ምዕራፍ 33 ኤርምያስ ግና ኢሉ ኤርምያስ ግና ኣብቲ ቤት ማእሰርቲ ተኣሲሩ ከሎ ካልኣይ ሳዕ ከምዚ ዝብል ቃል እግዚአብሔር ናብኡ መፀ እቲ ዝገብሮ ዘሎ እግዚአብሔር ከጽንዕ ዘዳሉ እግዚአብሔር ከዓ ዝስሙ ከምዚ ይብል ኣሎ ፀዋዓኒ እሞ ክመልሰልካ ዘይትፈልጦ ዓብይን ስውርን ነገር ከዓ ክነግረካ ዋው ምስተኣዘዘ ሕራይ ምስ በለ ውዕሉ ምስ ወደአ ሕቱን እግዚአብሔር ኣቕሪቡ ካብ ኣምላኽ መልሲ ምስተቐበለ ብድሕሪኡ እግዚአብሔር ከም ብሓድሽ ተገሊጹሉ ፀዋዓኒ ተገብረልካ ኢሎ ክምልሰልካ ዘይትፈልጦ ዓብይን ስውርን ነገር ከዓ ክነግረካ ለዚ እምበኣር እቲ ናይ እግዚአብሔር ኣሰራርሓ እዚ እቲ ስውርን ዓብይን ነገር ቅድም ነግረና ዳሕራይ ሽዑ ንገብሮ ይኮነን ሓንሳ እስትያደር ወይ እቲ ከቢድ ድበሃል ነገር ቅድም ንዑ ጌርካ ምስ መጻኻ ብድሕሪኡ እግዚአብሔር ዘይትፈልጦ ስውርን ዓብይን ነገር ተይገብር ይገልጸልካ ፀዋዓኒ እሞ ተገብረ ክመልሰልካ እዛ ጥቕሲ ኩላትና ንፈልጣ ኢና ሓቀይ ፀዋዓኒ እሞ ክመልሰልካ እቲ ባክግራውንድ ስቶሪ ነዛ ጥቕሲ እዚኣ ግና ኤርምያስ ኣብ ቤት ማእሰርቲ
ዝነደደትን ዝባደመትን ዝተተኮሰትን መሬት ብ17 ሲቃል ብሩር ክገዝእ ከለይ እግዚአብሔር ዝገለጽ ኣብቲ ብሓቂ ሳክሪፊሻል እንህቦ ርእስና ዘዊእና ጥዑም ነገርና ሓዲግና እንገብሮ ነገር ኣብኡ እግዚአብሔር ናይ ብሓቂ ዝግለጽ እዚ ኩላትና ነፍሲ ወከፍና እግዚአብሔር ኣዳሊልና ዘሎ ግራት ንዐን እንታይ ንግበረን ንዐን ንዓድገን እዛ ጥቕሲ ኤርምያስ 33 ጥቕሲ 3 ጽዋዕኒ እሞ ክምልሰልካ እያ ትብል ዘላ مش كلاتنا نفلتان نخوينا ماشي متى تبهاد تقصيا ني أملاخ تليفون كسر يتبهال ني أملاخ تليفون كسر زي إرميا سلسة يتبهال سلسة سواء عنه مو هم اللي سلكي أبتنا إنجليش ناس call me أتبه call me مش دولة لي مش هو نزار بناء تقول لهم لازم ني أملاخ تليفون كسري سلسة مش إرميا سلسة تقص سلسة أوازي أخ حسب كله جنازي يعني أملاخ تليفون كتر على تو نأملاخ كنولو تو خينا جناس ده كلين ناي تليفون كلين ناي أكيدو تليفون كتر نفلت علينا قنتا تليفون كتر لينا تمدو ولي تليفون كا معرف سلاسان كلتين يدخون دلا قرات كا تمدو ولي تليفون كا قرات كا مسحاس كا قرات كا مسعدة كا أبتا قرات كا خان كاز دول كالو ترى إجابير سمع مالتي بخلاص زراربا يبقى حكي إجابير نسو يركب الناي قراتنا مسعدقنا تليفوننا مسحازنا سلسة شهر تبلغ بالحرين تهون زي تفولتو عبين سبور النجر خجل لسالناي جايبير جنا لما أنت زبلنا زل قال زي مالتي كلاتنا جقراتنا خنجز تيجي جايبير حنسا زغبر تمثل نوعه خماني أملاخ انت علو من قد اللو كبرنا جايبير هون عندنا مود أتاتقسي كان بمو بابينا خنو دينا بفيليبي معرف 4 بزوح نفولتو بزوح جزيون سداربنا له تقسيو إفسون فيليبي معرف 4 تقسي 19 سفيليبي نباولوس بزوح هياب هيبومو رؤسهم كبيسهم هياب هيبومو تحار كبارهم كله بزعبا تتصحفوا له يغني لك كلهم كله 50 لهم أملاغي كمتي متن هابتو بغبري كريستوس يسوس جيرو دليتكم زبلة كمال ألكم أيوه يلوم دليتكم زبلة أنت خبروا لكمي كمال ألكمي قراتكم عدكم جنزبكم كوحدي obviously أبجيبوا خمس نبرة جنزب كتكيدي نبكال إذن جنزبتين كابجيبوا خمس لدوات ساقنا دليتكم زبلة أنت كخوني أيك قد دلني مالتي بخلاص زراربا that's our security that's our guarantee إتيك جابير نعنا ذهبنا وحسنت زي مالتي أملاخ كابتي ناتي دليسني كأنت يجبرني كاو أيقدلني مالتي أملاخي كمتي متن حبت أملاخ ما تشم تبصيب كاري ودا حكي تبصيب كا زي ودا حبت خب هاللو تبصيب كا زي ودا كبري خب هاللو زغلو زغا بيسوس كريستوس جيرو دليتكم زبل أنت خجبري كمل علكم إيو أملاخ دليتنا زبل خمل إيو أملاخ أتيز نعو إلا نعو نمخبار نعو الوانجيل إلا نعيو النجارو زبل بقراتنا مسجزانا أبتا قراتنا وين ناقنا نجابير أنت لما نايو دليتنا جابير بعد أنت خجبري كملي لازم يبقى حكيم ناي إمنت سقومتي كن سقومي قبعنا مالتي يبقى حكيم ناي مئزاز سقومتي خن كيدي قبعنا مناتو جابير نهزبو زمرح نهزبو غاني دليوني كركب لكم يخاص لازم مالتي كبرني جابير هون كلاتنا هنسلينا جابير هياوي